ሰላማት፣ ኣብ ናይ ሎሚ መደብና ዘላ ውፉይ ህዝብና ቆይቱ ኣብ እስራኤል መንእሰያት ኣቃቲሉ። ምዃኑ እኳ ይጅምር። ከምዚ ኣለዋ ደቂ ኣንስትዮ ብጅል ለብላ ከሻራሙጥ። ከምኡ ትገብራ ኣለዋ ትመስል። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ ዘይምልከተካ? ወዲ መን፣ ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ። ከምኡ እውን እዚኦም ብቻ ኣይኮኑን። ኣቱም ኣይ ካብ መልክዕ ኣይ ካብ ቁመት ዝኾንኩም ኣወዳት ብሮ፣ በዛ ንእሽተይ ቁመትካ ምሳይ ሪሌሽን። ብዘየገድስ ንጽምሙ ግዜ እንተነውሐ። ከማን ዲኺ ከምታ ዝምነያ እንክስመይ ሃየ ውሰድያ። ተፋቒርካ ምጥልላም ዘየድሊ ብምዃኑ። እንተበዲሉካ ዓለም እንተሸጊሩኪ ህይወት። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ናይዚ ፍቕሪ ዝኾንኩም ዩቲዩብ ቻናል ተኸታተልቲ፣ ሎማዓንቲ ብጣዕሚ ደስ ደስ ዝብል ቪዲዮታት ሒዘ ከመይ ተመፂእኒ ኢኹ። እቲ ቪዲዮ ላይክ ብምግባር ጀምርዎ፣ እቲ ቻናል ተፈቲኹሞ ድማ ሰብስክራይብ ግበሩ። ኣብዛ ሎማዓንቲ ቪዲዮና ብጣዕሚ ደስ ደስ ዝብሉ ክንርኢ ኢና። ንኽድ ናብ ቪዲዮና። ኣየ ስደት ሕሱም፣ ሎምስ መተዓቢተይ እምበር ናፊቐዮም፣ በዛ ዓይነይ ክወጹ ደልዮም፣ ናይ ግዜ ንእስነተይ፣ ሓቢርና ንበልዕ ንሰትን ዝነበርና፣ ሓመድ ልሒስና ዝዓበና፣ ሓቢርና ንስሕቕ ንጻወት ዝነበርና፣ ሓንቲ ቅጫ ተማቒልና ንበልዓ ዝነበርና፣ ቀዳድ ክዳን ጌርና ንጉዓዝ ዝነበርና፣ ንወለድና ተማእዚዝና ንኸይድ ዝነበርና፣ ኣበይ ኣለኹም መተዓቢተይ? ስደት ሕሱም ፈላሊና። በቃ ስደት ሕሱም ፈላሊና። በዛ ዓይነይ ክትወጹ ደሊኹም መተዓቢተይ። ዕድመን ጥዕናን ይሃብኩም ኣብ ዘለኹሞ። ሰላምታይ ከኣ ይብጻሕኩም ንኹላኹም መተዓቢተይ። ኣበይ ኮን ትህልዉ? ፋሕፋሕ ኢልና ምሽ? ክንጣራነፍ ኢና ንመን ኢልዎ ፈጣሪ። ንተኣኻኸብ ኢና መተዓቢተይ። ናይ ግዜ ንእስነትና ክንዝክር ኢና። በርከ እቲ ጥዑም ዝነበርናዮ ግዜ ካብኡ ዝበልጽ ነገር ስለ ዘየለ። ኣታ፣ ኣቅም ሰብ እዮም ዕኩሪት ሃሚ። ባዕሉ ተጀሚሩ እዩ። ኣቦታትናን ኣዴታትና ክኳሽሞን እንከሎ ብጢዛን እዮም ድሃርምዎ ነይሮም። ኣቦታትናን ኣዴታትና ኣብ ደገ ቤት ክካሽምዎን ርኢኻዮም ትፈልጥ? ደሓር ከኣ ተካሸምዎን ምስ ተመርዓወን እምበር ትም ኢልካ ምጥፍጣፍ ኣሎ ድዩ? ኣዚ ደሓን ቅድሚ ሰብ ተጸሊእኺ ንዕናይ ጥራይ ገዛ ክጥፍጥፈኪ እየ። ኦይ፣ ኣብ ገዛ እውን ኣፍቂርካ እምበር ከም ደስ ዝበለካ ኣይኮነን። ደሓን ኣፍቂደ ጥፍጥፈኪ ዳኒ ሽኮር፣ ንዕናይ ጥራይ እዚ ደኣ እሞ ከይጠፍጠፍካለይ ኮንኩ። ዝተሓጸኺ እንታይ ክትገብሪ ኢኺ ፖስት ትገብሪ ዘለኺ? ፈጺሙ ክበርሃለይ ኣይከኣለን። ከባእሰኩም ኢለ ኣይኮንኩን። እንታይ ኢኻ ትገብር ዘለኻስ? ኣታ እዞም ማይ ስተ ዝብሉንስ፣ እዚ ማይ እኳ ይኸፍለሉ እየ። ዋ፣ እስኹም ማይ ስተ እንዳበልኩም ድኽነት ከተምጹልና? እዚ ማይ እንታ ኣዴኻ ብናጻ ድዩ ዝወሃብ መሲልካ እዩ? ከፊለ እኳ እየ ዝገዝኦ። ካብ ሩባ ዘምጽኦ መሲልካ? ዋ፣ ክሰቲ እየ ግን ንዓኻ ደስ ክብለካ። ሕጂ እሞ ማይ ስተ በለኒ፣ ዑጭ ኣይሰትን እየ። ሕጂ እንታይ እየ ዝብለካ ዘለኹ? እንታይ ኮንካ ኢኻ ኣብዚ ትገብሮ ዘለኻ? በበይንኻ ኮንካ? በበይና ኮይነ እንታይ ማለት እዩ እዚ ሕጂ? ሕጂ እንታይ እየ ዝብለካ ዘለኹ መሲልካ? ደሓን ንሱ ክጻወት ኢለ እንዴ? እዚ ሽግር ዝኸውን ዘሎ ኣብ ሚድያ፣ ንምንታይ ኢኻ ቅድሚ ሕጂ ነጊረኩም፣ ፐርሰናል ናትካ ነገር ሸር ኣይትግበር። ሰበይትኻ ንዓኻ እያ፣ ንዓይ ኣይኮነትን። ዓርክኺ ንዓኺ እዩ። ስለዚ እንታይ ኣለካ ኢኻ ፖስት ትገብር 10 ግዜ? ዝኸድካዮ ቦታ ንዓኻ እዩ። ዝተዛወርካዮ ንዓኻ እዩ። ንማንም ሰብ ኣይጠቕሞን። ንኣብነት፣ ኦኬ፣ ዝተዛወርካዮ ናብ ዝተዛወሩ ዝጽቡቕ ቦታ እዩ ክትብል ትኽእል ኢኻ። ተዘይኮይኑ ረኣዩኒ፣ ረኣዩኒ እንድሕር በዚሑ፣ ሕብኡኒ፣ ሕብኡኒ እዩ ዝበዝሕ። ስለዚ መብዛሕትኡ ኣብ ህይወቱ ሕጉስ ዝኾነ ሰብ ኣብ ማሕበራዊ ሜድያ ብብዝሒ ነገራት ፖስት ኣይገብርን እዩ። እዚኣ ዘክርዋ። መብዛሕትኡ ኣብ ውሽጡ ናይ ብሓቂ ሓጎስ ሕጉስ ዝኾነ ሰብ ፐርሰናል ናቱ፣ ፐርሰናል እየ ዝብለኩም ዘለኹ፣ ውልቃዊ ናቱ ነገር ኣብ ሜድያ ኣይዝርግሕን እዩ። በዓል ኤሎን ማስክ ውልቃዊ ናቶም ኣይዝርግሑን እዮም። በዓል ናይ ፌስቡክ ኣይዝርግሑን እዮም። ኣይትርእይዎን ኢኹም። ናይ ወናኒ ፌስቡክ መቸም ኣብ ዓመት ሓንቲ ግዜ ከምዚኣ ኢሉ ምስ ሰበይቱ ምስ ሓዳሩ ስእሊ ዝርግሕ ይኸውን። ካብኣ ንላዕሊ ትርእይዎን ኢኹም። ካብ ንስኻ ትኸዶ ኤሎን ማስክ ዝኸዶ ይበዝሕ፣ ግን ኣይዝርግሕዎን እዮም። እንታይ ድየ ክብለኩም ደልየ? ዝኾነ ነገር ሕማቕ ከጋጥመኩም እንከሎ፣ እዝስ ንምንታይ ንዓይ የጋጥመኒ ኢልኩም ካብ ምስ ነብስኹም ዳዕዋ ትገብሩ፣ እንታይ ዝጎደለ ነገር ስለ ዘሎ እዩ ደኣ ከምዚ ዘጋጥመኒ? እንታይ ክምልኦ ዘለኒ ስለ ዘሎ እዩ ገለ ኢልኩም ክትሓስቡ ኣለኩም። ሲምፕል። ዝጎደለ መሊእኩም ድማ ጉዕዞኹም ትቕጽሉ። ቴክ ኬር። ሓንቲ ነገር ክነግረክን፣ ጓል ኣንስተይቲ ሕጉስ ህይወት፣ ምሉእ ህይወት ከተሕልፍ ግድን ኣይኮነትን ክትምርዖ፣ ክትወልድ ዘለዋ። ፍቓድ ኣምላኽ ተኾይኑ ጽቡቕ፣ ተዘይኮይኑ ዋላ ከይተመርዓኽን ከይወለድክን ቅሱን ህይወት፣ ሕጉስ ህይወት ከተሕልፋ ትኽእላ ኢኽን። ሽኮሪናታት ኣሕዋተይ። ሽኮሪናታት ኣሕዋተይ፣ ኣይትእመንኣ፣ ኣይትእመንአን። ብዙሓት ወሊደን ተመሪዐን፣ ሽዑ ተመሪዕና እንታይ ረኺብና፣ ወሊድና እንታይ ረኺብና፣ ሓዳር ኣይትግበር ኣይትምርዓዋ ኢለን ዝመኽራ ኣብዚ ቲክቶክ ብዙሓት ንርኢ ኣለና። ጌጋ ምኽሪ እዩ። ተተመሪዐን ብዙሕ ነገር እምበር ረኺበን፣ ካብ መልሓስ ሰብ ከማን ኣዕሪፈን። መልሓስ ናይ ሓበሻ ኸኣ ትፈልጣ ኢኽን፣ ኣይተቕስነካን እያ። ከይተመርዓኻ እንተ ግዜ ኸይዱ፣ ዋይ! እዛ ረጋጺት ሽንታ፣ እዛ ሃዝራጥ፣ ጽልልቲ፣ መን ክምርዓዋ ንዓ ደኣ? ኣሪጋ ብደዋ። ዋ፣ እንታይ ከ ሓዳር ትገብር? ሕምምቲ እንድያ እሳ ደኣ። እንታይ ጥዕና ኣለዋ? ጽልልቲ፣ ብደዋ፣ ብደዋ እንድያ፣ ብደዋ። ምስ ኩሎም እንድያ ትድቅስ። ኣይንቐይሞም እንድያ። ምስ ኩሎም እንድያ፣ ምስ ኩሎም። መን ክምርዓዋ ንዓ ደኣ? እናበለ ድቃስ ይድቕድኣካ። ተተመሪዕኻ ንቡር ተፈቲንካ ግን ተኾነ እቲ ሓዳር ጽቡቕ ክኸደልካ፣ ትወልድ፣ ጽቡቓት ቆልዑ ትፈሪ ማለት እዩ። እንተ ሓዳር ተዘይኮነልካ ኸኣ ካብ ብደዋ ኣሪጋ ዝብል ጸርፊ፣ መርገም፣ ሕሜታ ትድሕና ዘን ኣሕዋተይ። ንስኻ ኸኣ ኣታ ዓንዛር ብደው ኣሪጉ፣ ዋይ፣ እሱ ስሑ ጽሉል እንድዩ እሱ ደኣ፣ ሃላይ። ዋ፣ ንዕኡ መን ክትምርዓዎ፣ ፈንፊነንኦ፣ ብደው ኣሪጉ ዝብል ጸርፊ ተመጺእካ፣ ኣይትኽእሎን ኢኻ። ስለዚ ሰብ ክምርዖ ክነተባብዖ ክንክእል ኣለና። ክወልድ ክነተባብዖ ክንክእል ኣለና። እወ፣ ኣየሳእነና። ሃገረ ነሽነሽ እየ፣ ካብ ሃገረ ጀርመን። የቐንየለይ። ብቋንቋ ይጅምር። ከምዚ ኣለዋ ደቂ ኣንስትዮ ብጅል ደብላኻ ሸራሙጥ። ከምኡ ትገብራ ኣለዋ እቶም ህዝቢ? ኣለዋ ከምኡ ትገብራ። ካብ ኣላ ንስኻ እንታይ ዲኻ ጡብ ናይ ጓል፣ ጓል ከለኺ ጡብ ናይ ጓል ትሕዚ መጋል። ከምኡ ትገብራ ኣለዋ። ኣጋጥመኹም ዶ? ኣቲ ደቂ ኣንስትዮ ኣለኽን ነቶም ኣወዳት ከመይ ገረን ፍንጭልትኩም ኣይሕዛኹም እየን። ድዕቅና ግን ኣሎ፣ ድዕቅና ኣሎ፣ ምስ ተላለይዎም ግርዕትዕት ወይ ኣትኹም፣ ዋ፣ እትኖ፣ ኣይተድክመኒ። ገለ ድብላ ኣለዋ። ኣለዋ ግን ደቂ ኣንስትዮ ክዕልላኻ ከለዋ፣ ክጻወታኻ ከለዋ፣ ከምዚ ገለ ገብራ ከም ብጅል ኣብላኻ። ዋ፣ እንታይ ኮንኩም ትገብሪ? እዚ ስራሕ ጓል ንጓል ብኸምዚ ትጅምር። ትብል ብጅል ተብለኪ፣ ዋ፣ እንታይ ኮንኩም ገርኪ? ብፍላይ ኣብዚ ኤሮጳ ከምኡ ከይትገብራ። ኣብ ኣሜሪካ ኮን ኣብ ኤሮጳ ከምኡ ከይትገብራ። ከምኡ ትገብራ ደቂ ኣንስትዮ ኣለዋ። ኣለዋ! እንድሕር ገለ መለ እኮ፣ ዋንታ ገሰስ እንታይ ደጥምኪ? እንታይ ደበረ? ኦ፣ ሌዝቢትነት ካብኣ ትጅምር። ናይ ጓል ኣንስተይቲ ከምዚ ክትሕዚ ምስ ፈተንኪ፣ ገለ መለ፣ ጓል ኣንስተይቲ፣ ኢልኪ ጓል ኣንስተይቲ ክስዕምያ፣ መሓዛኺ ክስዕምያ። ኣፍ ንኣፍ ክሰዓዓማ ኣለዋ መሓዙት ኮይነን። ውይ፣ መሓዘይ ማዕረ ናፊቐኪ ቀንየ ኢለስ ኣብ ኣፈን ትሰዓማ ደቂ ኣንስትዮ ኣላ። ሓስየ ዶ ሓቀይ ሕጂ? ሓስየ ዶ ሓቀይ? ከምኡ ትገብራ ደቂ ኣንስትዮ መዓት ኣሎ። ኣደ ኣዝመራ ዝመስለ። እውይ፣ ፋራታት። ፋራታት። ኣዝሚርና ኢለን ደዝመራ መሲልዎን። ያ ጓል ኣደ እያ፣ እተን ኣዋልድ ኮይነን ጓል ድየን ወዲ ዘይትፈልይ እልፊ ገጽ ጋሌጣ ንጋሌጣ። ኣስናን እንተረኣኽዮ መዓት በጫውቲ እንዳ ስቤዛ መስል ኣብ ዓዲ ክትሓራ ሓፍተይ። ኣትንቅሮ፣ የወደደ ሽዑ፣ ኣይሳበስኪ፣ ሽጋራ ተሰራ፣ ተሰሓባ ደዝመራ ትመስል እልፊ ሰገጤ ንሰገጤ። ፋራ ንፈንጥረ ፋራ። ብብጫ ሕብሪ ዝሓረረ ጨጉረን። ገለ ብላልካ ሽዑ። ውይ፣ ፋራ ክጠፍእ ጥራይ ዘሎ። ፋራ ክጠፍእ ኣሎ። ዓቐኑ ይፈልጥኒ። ትሚል ዳይቪን ዝኣትዎ ንኩሉ። ዋ፣ ምንድና? ዳይቪን ዝኣቱ ደኣ ክትሕምብሲ ከለኺ ዳይቪን ዘይትኣትዊ መዓረይ። ገለ ብኡ ገይሩ ተጠለቕኪ። ኣቲ ንኩሉ በቃ ከምኡ ገብሮ። ዋይ፣ ጸላኢናየን ከመትና። ኣቱም ናይ ጀውስ መምሃራን ናይ ቀደም፣ ኣቱም ናይ ጀውስ መምሃራን ናይ ቀደም ክንሓብሮም ኢና። መምህር ሓርነትካ ኣብ ስድራኻ በርበር፣ ኣብ ገዛኻ በርበር። ኣቱም ናይ ጀውስ መምሃራን ናይ ቀደም። ኣብ ህይወት መስተውዓሊ ኾንካ ዘይትውስን እንተ ደኣ ኾንካ፣ ኩሉ ግዜ እናተሳቐኻ ኢኻ ትነብር። ወሳኒ ኾንካ ምስትውዓል እንተ ደይብልካ ድማ፣ ጠቕሊልካ ኢኻ ትጠፍእ። እዚ ማለት ክልቲኡ ሚዛን ጌርካ ክትገብሮ ኣለካ ማለት እዩ። ንስኻ መሚኻ፣ ሓሲብካ፣ ኣውሪድካ፣ ኣደይብካ እንታይ ይሓይሽ እንተበልካ ተመራጺ እዩ። ምኽንያቱ ንትውስኖ ውሳነታት ዝመጸካ ሳዕቤን ቀዲምካ ክትዳለወሉ ኣለካ። ኣብ ህይወት ድላይካ ክትውስን ነጻ ኢኻ። እቲ ዝወሰንካዮ ውሳነ ሳዕቤን እንተለዎ ግን ካብቲ ሳዕቤን ነጻ ክትከውን ዝከኣል ኣይኮነን። ስለዚ ዓቕሊ የድሊ እዩ። ዓቕሊ ግበሩ። ኣብ ዝሃለኹም ሃሊኹም ዓቕሊ ግበሩ። ኣነ እኳ ናይ መጻኢ ድልዱል ሰብኣይ ከማካ ክኸውን ደሊ፣ ዘይትደፍረኒ። ኤኒወይ፣ ኣድናቒኻ፣ ኣድናቒትካ እየ ዝበሃል። ማዕረይ፣ thank you so much ዴቭ። ናይ ብሓቂ። ቆራጠ፣ ቆራጠ ከዓ መዓት ዘረባ ክትረከብ ኣለዎ። ቆራጠ። ወይ። Do you interest ቶማስ? Of course፣ ክበኪ ከሎ። ክበኪ ድዩ? ኣይበክን እዩ። ጫጭ እምበር፣ ትኽእልካ ድዩ? ጫጭ እወ። ብልቢ ግን ስለ ዘድንቆ ከዓ ተዋስኡ ኣብ ኩሉ ዓይነት ስለ ዝዋሳእ፣ እወ። ክበኪ ከሎ ናይ ብልበይ እየ ዘደንፀኒ። ንብዓት ወዲ ይፈቱን እንድየ። ከምዚ ናይ ብሓቂ ዝነብዕ ዘሎ ኮይኑ ስለ ዝስምዓኒ፣ ብልቢ እዩ ዘደንፀኒ። ኣይተንብዑ ንበሎም፣ እበዮም። ብፍላይ ኣብዛ ናይ ባርሴባ ዝነበረት ፊልም ከዓ። እታ ብኽያት። ኢለዮ ኣለኹ እንድየ እንዳበኸየ። ዋ፣ እታ ብኽያት ብሽጉርቲ ዲኹም? ብኸመይ ኢኹም ትበኽዩ ቶማስ ሓወይ? ኣነ ዳ ካብ ገመል ወዲቐ ኣይበኸኹን፣ ክሳይኩም። ዘርኦም እንታይ ድዩ ምስለካ? ዘርኦም ኣብ ጽቡቕ ኩነታት ኢኻ ካብ ትውለድ ትነብር ዘለኻ። ንሕና ግን ኦልሬዲ ሽጉርቲ ገለመለ ሓሊፍና ኢና፣ እቲ ስቴጅ ናይ ሽጉርቲ ክላ ገሊልና ኢና ንበዓል ሽግር እንዳዘከርካ ኢኻ እኳ ትበኪ ዘርኦመይ። ዶ? ተወዲአ። ምዃና ኣነ መዓት ምኸኣልኩዎ። ንመን ምዝክር? ቀዳመይቲ ንዛይደይ ምዘከርኩዋ። ንዓ ክትብል ኢለ እንዴ? ልክዕ እታ ኣብታ ማዕጾ እተን ቦርሳ ሒዘ ክኸይድ ከለኹ፣ እዋይ። ሓንቲ ቦርሳ እባ በል። ክልተ ቦርሳ ሒዝካ ከይድካ፣ ሓንቲ ቦርሳ ሒዝካ ወጺኻ። ኣይተካፈና እባ። ሎሚ እኳ ደርፊ ርኢኹማ ዶ? ጽቡቕ ደሪፋ እያ እዛ ልበይ መዓድለይ፣ ልበይ መዓድለይ ትብል። መን እሞ ክምዕደልካ ዘሮመይ? እዋ፣ ገናሒ ተረኸብኩ ይፍለጥኒ። ትሰምዕ ዶ? ሰማዒና ስኢንና እምበር ገናሕቲ ደኣ በዚ በዚሕና እኳ እኳ። ኣነስ ኣብኡ ዘለዉ እቶም ናይ ኮመንትን ናይ ጥዕናን ኮይኖም እዛ ዘለዉ። ጓለይ ከኣ ቡን ከስትየኩም ትብለኩም ኣላ፣ እዛ ጓለይ ከኣ። ወይለይ፣ ጓልካ ድያ ቶሚ? ኦ፣ ትዝታ ሰላም በያች። ሃይ በያች። ኦ፣ ደህና ነህ አንቺ? ኣማርኛ ዘርኦም። በአማርኛ ተዛረባ። ዋ፣ ሰላም። በአማርኛ ትዛረብ ዲኻ ዘርኦም? አዎ፣ አይዋ፣ ለምን? ዘርኦም እየ። ኣይ፣ ጽሕፈት ሓጉዝና ኣብ ታሕቲ። አናግራት። እንዴት ነሽ? ሰላም ትይዋለሽ? በአማርኛ ነው፣ እሺ? እንዴት ነሽ በላት ዘርኦም። እንዴት ነሽ? ደህና ነሽ በላት። እወ። መን ኢላታ ሽማ? ትዝታ። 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 በጣም ጥዑም ጥዑም ቡን ይብላል። ቆንጆ ቡና። ቆንጆ፣ ኣንቲ ቆንጆ፣ ወደ ቤት ኩሉ ቆንጆ። ዘርኦም ይተረና። አንቺ ቆንጆ ነሽ። ዘርኦም ይወድሻል። ስማዕ ኣለኹ ሕጂ። ወኣን ሓወይ፣ እወ፣ ስማዕ ኣለኻ ሃኒ። ኣንታ ሃኒ እኳ ሽሕግ እኳ ይብል ዘሎ። ዘርኦም ይወድሻል። ሰብ ክምርዖ ቀሪቡስ ሃኒ ኸዓ ስማዕ ኣለኹ ዶ ብላ ኣሎ። ትዝታ፣ በጣም ቆንጆ ነሽ ብሎሻል። ምን ልበልልሽ? እወድሻለሁ በላ፣ በላ። አመሰግናለሁ። ትዝታ፣ የቐኔ ሌላትካ። እወድሻለሁ ኸዓ በላ፣ ኣልጊብካ ጥዕምቲ እያ መስለኒ። ምሳኻ ካሊለታ ቶማስ ነዚ ሃኒ ተዋሪዱ። ትዝታ እወድሻለሁ እያለሽ ነው። ግን ሰውየው ትንሽ አርጅቷል። ወይ እንኳዕ ሰማዕካዮ ዘርኦመይ። ይገርምሻል? ወይ ዘርኦመይ፣ ይፈካ ኣሎ በላ ጽጌ። ሓፊራ እዛ ጓለይ ግደፍ ዋያ። ገለ ንገብር ኔርና፣ ገለ ኢላ ሽዑ ኣብቲ ግራት ምስ ከድና፣ ኣብቲ ግራት ሲ እንታይ እሞ እቲ ቀሊጥካ ጨጭፍካ ዝብላዕ ቀጠልያ እሞ እንታይ ዕፉን ጠፊዕኪ፣ ኣባጊዕ ትሕልው ነበርኪ። ንዓኹ ጉበዝ፣ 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 ኣታ ኣንበሳ፣ ኣታ ኣንበሳ ትብል ነበርኪ። ኣጣልኪ ከምኡ ጌርኪ ትመልስየን ነበርኪ፣ ዕፉን ጠፊዕኪ። ጓል ትደልዮ ወዲ ካብ ጓል 18 ክሳብ ደቂ 20 ዘለዋ ደቂ ኣንስትዮ ሞር ዝደልዮ ካብ ደቂ ተባዕትዮ እንታይ? ኣቴንሽን እዩ፣ ፍቕሪ። ደዊለይ ዶ ምሸት፣ እታ ልቢ ሰይድዋ ዶ፣ I love you ጽሒፍለይ ዶ፣ I miss you ዶ፣ እዚኤን ጥራይ እዩ እቲ ሞርስን ፎከስ ዝገብሮ። ካብ ጓል 25 ንላዕሊ ዘላ ጓል ኣንስተይቲ ግን እዚ ነገር እዚ ዋላ እንዳደለየቶ ቀንዲ እሳ ፕራዮሪቲ ቀዳምነት ትሰርዖ ግን እንታይ? ሰብኣይ ክኸውን ይኽእል ድዩ? ሓላፍነታዊ ድዩ? ኣቦ ደቀይ ክኸውን ይኽእል ድዩ ሰብ እዚ? ምስዚ ምሉእ ዕድመይ ክነብር ፍቓደኛ ድየ? ኣብ ቅድሚ ስድራይ ኣቕሪበዮ፣ ንስድራይ ኣተላልዮ ፕራውድ ክኸውን ይኽእል ድየ? ክሕበን ይኽእል ድየ በዚ ነገር እዚ? ኣብ ስርሑ ከመይ? ካራክተሩ ከመይ? ከመይ ዓይነት ሰብ እዩ? እዚአን ቀንዲ ዝግደስ ኣብዚ ዘሎ ዕድመ። ስለዚ ከምዚ ክብል ከለኹ ግን ኣብዚ 18 ክሳብ 20 ዘለዋ ቀልጢፈን ማቹር ኣይኮና ማለት ኣይኮነን። ዝበዝሐ ፐርሰንተጅ ኣብዚ ዘለዋ እውን ስቲል ኣብ ኣቴንሽን፣ I love you ጽሒፍ ዶ፣ እታ ልቢ ግዲልዋ ዶ ዝብላ ኣለዋ። ሶ ቀንዲ ግን ዝበዝሐ እዚ እቲ ፐርሰንተጅ። ስለዚ እቶም ኣብዚ ዘለኹም ሞር ኣቴንሽን ክትሕተቱ ኢኹም። እቶም ኣብዚ ዘለኹም ከዓ ካራክተርኩም ኣብ ነብስኹም ሰሪሕኩም ዲኹም ክትሕተቱ። ስለዚ ኣብ ነብስኹም ስርሑ። ንዓኹም ከ እንታይ እዩ ዝመስለኩም? ኣብ ኮመንት ሴክሽን ጸሓፉለይ። ናብ ካልኦት ከዓ ሸር ግበርዋ። I love you። ናቶም ሓሳባት መታን ከቐምጡ። Peace and love። ኣዝማድ በራሕ ከኣ ክበዝሓ። ክበዝሓ፣ ኩለን ከ ክገርመክ መዓት ፈጸጋ ኣለወን ድብለን በራሕ። እወ። መዓት ገበታ ፈፀጋ እዮም ዝብልወን። ገርመኪ። ዝራእቲ ናተይ። ክትፍጠሪ ንዓይ ተፈጠርኪ። እወ። ኤልሳቤጥ። ቅርብ እስከ በል ናባይ ሰዓመኒ። ክሳብ ኣግበሪ። ቅርብ በል ናባይ ዝራእተይ። ፈሪሄ፣ ወላ ዘሰ ቴሌፎን ፈሪሄ እያ ሕጅስ። ፈሪሄ እያ። ቅርብ በል ዝራእተይ። ከርሓቓ ሰዓመኒ። ክሳብ ኣግበሪ። እንታይ ማዕረይ? ኣብቲ ናትከ ዘለ ቲክቶክ ባ እለዮ ትስእሊ ኩሉ። ስደደለይ ትኽኣል እዩ ዘለኒ። ኩሉ ክሪኡ ይደልኒ እኳ ሰብ ኣነ። ዋላ ኣብዚ እንዶ ዝኾነ ከምዚ ዝኾነ ስእሊ ግበሪ። ዋላ ናይዞም ጸለምቲ ገለ። በቃ ክዓጹ እየ ኩሉ። ንስኻ በቃ ዝበልካዮ። ዋላ ካብቲ ቲክቶክ ጥፍእ ተልካኒ ይጠፍእ። ሓዳሪ ይገብር ጥራይ። ኣባይኪ፣ ኣባይኪ። ሓዳሪ ይገብር ዝራእተይ ብውሽጢ በቃ ኻላስ። ዝራእተይ ቅርብ ኢልካ ሰዓመኒ። ድቃስ የለን ሎሚ። ድቃስ የለን። ሸውዓተ ግዜ ዕሰለ ክብል ክሓድር እየ መርገም ጽሩይ ብሕልሚ። ድረፈለይ እስከ ዝራእተይ። እሺ፣ ኣቱም ኣይ ካብ መልክዕ ኣይ ካብ ቁመት ዝኾንኩም ኣወዳት፣ ብሮ፣ በዛ ንእሽተይ ቁመትካ ምሳይ ሪሌሽን ክትጅምር ትኽእል ኢኻ። ካብኡ ግን መንገዲ እንዳሓለፍና ክንዲ ሰማይ ዝኸውን ወዲ ክጃናጀን ተመጺኡ፣ ንእሽተይ ሓወይ ተፋለጦ እየ ክብል። ባይ፣ እረ ግዋባ ንባዕልኹም ክሓጻር ኢኺ። ብሮ፣ ጓል ተሓጸረት፣ ንስኻ፣ ኖ። ባይ፣ እረ ኣብ ሪሌሽን ወዲ ንውሕ ኢሉ ጓል ሕጽር ተበለት እያ። ብሮ፣ በዚ ካይዳ እዚ ደኣ እሞ ኩባያ ኢኻ ትምርዖ። ኣይምልከተካን እዩ፣ ኣይምልከተካን እዩ። ኣታ ሕሙም ዲኻ ንስኻ ዘይምልከተካ? ወዲ መን፣ ወዲ መን ኮንካ? ወዲ ሚሊሻ፣ ወዲ ሚሊሻ ስርናይ፣ ወዲ ሚሊሻ ስርናይ ስንዓና ክትውዝዓና ኣይምልከተካን እዩ። እንታይ ማለት እዩ ሚሊሻ ስርናይ? ትፈልጦ ዲኻ? እንድዒ፣ ነቦኻ ሕተቶ ኸድካ። ሰብኣይ ተኾይንካ፣ ካብ ትፍክር ምስ ዝኾነ ሰብ ክትራኸብ ርእየካ ኣይፈልጥን እየ። ኣራኽበኒ ኣለኹ። ስደዶም ደቂ ዓዲ፣ ደቂ ዓድኻ ኣለዉ ድዮም? መለከን ኣትላንታ ሲ ኣብ ደገ እየ ዘለኹ። ኣትላንታ ከይድኩም ስርኸብዎ ንመሓሪ በሎም። ራዮ ሰዓት ክንደይ ኣሎ መሲልካ? 3፣ ሰዓት 3 ወጋሕታ ኣሎ። ውጹ በሎም። መሓሪ ኣይኮነን ሰብ ክትረክብ ክነግረካ፣ እስኻ ኣብዛ ቲክቶክ ፈኪርካ። እንታይ ንዓ ክነግረካ? ኪድ ደቂ ዓድኻ ኣብ ሽመልባሲ። ገጽካ እሞ፣ ገጽካ ኣምጻዮ እሞ። ቆፍቋፍ ወዲ ሚሊሻ፣ ወዲ ሚሊሻ ስርናይ፣ ኣነ ምሳኻ ክዛረብ። ሰወር፣ ሰወር። መስል ገጽ ሒዝካ ከማን ኣይትፈክር። ሰብኣይ ኣይፍክርን እዩ። ኩሉ ሰብ ንዒቑካ፣ ኣጥሪፍካና ከማን። ንስኻ ተናዒቕካስ ንዓና ንዒቕካና። ሰብኣይ ተኾንካ ልዝብ ዝበለ ቃል። መን ኢኻ እስኻ? መን ኢኻ እስኻ? ዝበለ ቃል። እንታይ? ኣብቲ ዓላ ትብሎ፣ ኣነ ኣብቲ ዓላ ትብሎ ዝዓበየ ጀርጅን ዝነበረ ናይ ኣንታ ኣቦታተይ። ወዲ እዛ ሚኒዋለ፣ ሚኒዋለ ክትሰርሕ መጺኻ ትኸውን። ኣንታ ናተይ እቲ ዝዓበየ ጀርጅን ካብ ኣዴኻ ዘምጽኻዮ መሬት ዓላ ናትካ ክኸውን። ሚኒዋለ ክትሰርሕ መጺኻ ትኸውን። ዕሙጥ ወል ዕሙጥ። ኣንጭዋ። ንዓይ ይፈልጠኒ። ሙትሩስ። ከዳዕ ወዲ ከዳዕ። ከዳዕ ወዲ ከዳዕ። ኣኽላ በቃ። ድርባይ። ኣኽላ፣ ኣኽላ። ወዲ ሚሊሻ ስርናይ። ማኪና የብልካን፣ ሽግለታ ከማን የብልካን፣ ኣውቶቡስ ተሰቒልካ ትኸይድ። መን የኽፍለካ? ክንደይ የኽፍለካ? ብኸመይ የኽፍለካ? በየናይ ኣገባብ? በየናይ ሕጊ? በየናይ መለክዒታት? ቃሕ ከም ዝበሎ ብናይ ምውቓዕ ሕግታት ኣብ ህይወትካ መነባብሮኻ ማይ የለን፣ ኣብ ቡምባ ኣብ ገዛኻ ኣይመጻካን እዩ። ብጀርባ ወይ ብቦት ማኪና ትገዝእ። ክንደይ ይሸጡልካ ንሓንቲ ፊስቶ ማይ? ብኸመይ መንገዲ ይሸጡልካ? መን ይሸጠልካ? በየናይ ኣገባብ? ሓርጭ፣ መሸላ ንገዓት ትገዝእ ደሊኻ ክንደይ ትገዝኦ? ክንደይ ተሽርፎ? ከተጥሕን ደሊኻ ብክንደይ? እወ፣ ቀጽል። እህ፣ ኣነ ምሳና ኣሎ ክሳብ ኩመ ክተንብብ ጸኒሐ። ኣርማ ፍቕረ፣ የስ፣ የስ። እዚ ጥዑም ቃል፣ እዚ ጥዑም ቃል ናትናኤል። እ? እዚ ጥዑም ቃል። እንታይ ሓፍተይ ከ? 12 ኣሕዋት ኣለውኒ። እንታይ ሓፍተይ? ያ፣ ማይ ላቭ። እዚ ጥዑም ንእዝኒ። እ? የስ። ምሳይ ዲኺ ወላ ምስኦም? ኖ፣ ኣብዚ። ካርማ ሓላል፣ የስ ጋይስ። እወ፣ እዚ ንእዝኒ ጥዑም ማራ። እንታይ ሓዊ ሓወይሲ፣ ሓፍቲ ሓፍተይስ እንታይ ይገብረለይ? ሶሪ ፊልያ ኮመንት ከይደ። መስኽካ ሓዊ ኣይትበሊ። እሺ፣ በቲ። ኦኬ። ናተይ። ወይ ሶሪ፣ በይዛኹም። ኣታ ወዲ ኣብዚ ቲክቶክ ገለ ትርኢ ምሽ፣ ከምዚ 5 ሰዓት ዕሊልና፣ 2 ሰዓት ዕሊልና ገለ ሸር ብልዎ ገለ። 5 ሰዓት 3 ሰዓት እንታይ ኢሎም ዕልሉ? ንስኻ ነዛ ሓንቲ ዕላል ክዕለልኪ እዚኣ ሰዓት እዚኣ ትውድእ እየን ኣለኺ። እንታይ ኢሎም ዝዕልሉ? መን? እዚኦ 5 ሰዓት 3 ሰዓት ዕሊልና ኢሎም ኣብ ስቶሪ ዘእትውዎ እንታይ ኢሎም ዕልሉ? ዕላልሲ ኣነ ስኽን ካብ ንኣቱ ፍርቂ ሰዓት ጌርና እውን ሓንቲ ዕለልና። እንታይ ኮይና ስቶል ሓንቲ ኣለና። እንታይ እሞ ክብል? እንታይ ኮንካስ ካብ መጀመርታ ማፃፃእኻስ ቅንዕና ዘይነበረካ? ተገደደ ተገደደ ሸላ ዓርከይ፣ ተገደደ ተገደደ ካብ ክልተ ዘይሓልፉ ወዳት ዝሓዘት ጓል ክትሕዝ ኣለካ። ተገደደ ተገደደ ኢለ፣ ተገደደ ተገደደ ዝሓለፈ ሓሊፉ ኢልካ ኣርባዕተ ሓሙሽተ ዝበፅሐት ከይትሕዝ። ኣወዳት ዝበፅሐት ኩለን በፂሐን ድየን? ሓሙሽተ 10፣ 10 ከማን ዝበፅሓ ፈልጠ። 10? ዋ እንታይ ደኣ እንተረዮ ክንደ ዓርኪ ተሓደ ናብ ዝተሓደ መበል 10 ኢኻ ነርካ ምስኦም ማለት እዩ። ዚዳ 10 ዝበፅሐት። ኣንታ እዛ ድየስ ትላገፀለይ ድያ ዘላ? 10 በፂሓስ ከም ሰባ ዳስ ጌራ ገለ ክትምርዖ። ዋወ ኖርማል። ሕጂ ዲኑ ክንደይ በፂሓ ነራ? የብሉን ሓዳር። ያ ሓዳር የብሉን። እንታይ ንዓይ ድዩ ሓድሽ ዋላ እንታይ? ሓዳር የብሉን። ዘይተውርድልና እዚ ሰብ እዚ ዋ። ናይ ግደፍዎ፣ ኖርማል እዩ። እና ዋላ ንዓይ ጨፈን ኣለኒ። ኣነ እኮ ሓንቲ ይብልካ፣ ኣነ ኢለካሲ፣ ኣነ ወላ ሓንቲ ይብልካ፣ ኣነ ኢለካሲ። ሓንቲ ክሓተካ፣ እንታይ እዚ ንዓይ ከምዚ ጌርካ ቸስካ ከፊትካለይሲ ንዓይሲ እንታይ እዩ? ከምዚ ኢለካ ሸይፉ። እንታይ እዩ እሞ ንዓይ? እንታይ ትርጉሙ ንገረኒ። ከጥበካ ገለካ። ኣላታላያ ኸይድ ተርዋይ። ደልካን። ቃዛ ዓርከይ፣ ከመይ ኣለኻ? ቤላ። ሕጂ ሕክያና ቀጽል። እንዲያሞ። ሕጂ ከምዚ ምሻሎ ጸርፊ ደይብሉ ገለ መለ ገለ ናይ ወርደካኒ፣ ጸርፊ ግደፎ። ኢለካ እኮ ኣነሲ ኣብ ዓዲ እንተዝህሉ ነይረሲ ንዓይሲ መቐረት ዓለም እዩ ኢለካ እኮ። ሓንቲ ትግርኛ ክዛረበካ፣ ኣነስ ኣብ ዓዲ እንተዝህሉ ነይረሲ፣ ኣነ ኣብ ዓዲ ነይረ እንተዝህሉሲ መቐረት ዓለም ኢለካ ተወዲኣ። እንታይ ናበይ ከይዳ? ኦኬ፣ ኣነ ኢለካሲ ኣታ ቤላ እዚኣ ዶ ክንገብር? ኣነ ኢለካሲ ኣብ ዓዲ እንተዝህሉ ነይረስ ኣነሲ ከም ሄኖክ ዳዊት ምሕረተኣብ ኣብ ዓዲ ነይሩ እንተዝህሉ ነይረስ ይብለካ ኣለኹ። ኣነሲ I'm big man, anytime I'm proud ይብለካ ኣለኹ። ስማዕኒ ነገረካ። ችግር ኣሎ። እቲኣ እዚ ክዳን ትፈልጦ ዶ ወደደይ? ትፈልጦ ዶ? You know soldier? You know ኣጥፊኻ ጥፋእ ገለ ዝትፈልጦ ዶ? ጽናሕ እስኪ፣ ኣለኹ ዳኒ? ኣለኹ ዶ? ሓደ ማለት እዩ። ንሕና ኤርትራውያን ማለት እዩ። ወላ ኣለኻ ጃኬተይ። ኣሎ። ከምዚ ክንፍክረልኩም ወይ ገለ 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 እስኻትኩም ርኢናኩም ትማሊ ሰላሳ ገለ ገለ ኣብ ወላ ገለ ገለ በቃ እስኪ ኺዱ እስኪ ኦኬ፣ ኣብ ካብ ገለ ዶ ገለ ዶ እተው ደቂ ሸርሙጣ እተው ዓዲ ትሙት። ኣነ ነታ ኲናት ማራ ክፈትዋ። የለን። ሓደ በዓል ዘርእሰናይ ኣትዉ ኣለዉ። ቁም ነገር ጌርኩም ኬድኩም ኣዲኹም ኣቦኹም ኣርክብዎም። ሪኢኹሞ ምፁ፣ ንኺድ ርኢና ንምፃእ ስድራና። ኩሉ ሰብ ከዓ ይስደድ። ናይጀራውያን ኣለዉ ኣብዚ ምሳና፣ ሶማል ኣለዉ ምሳና ኣብዚ፣ ሙሉእ ዓለም እዩ ዝስደድ። ንሕና ኤርትራውያን ስደተኛታት፣ ንሕና ኤርትራ don't play victim. We are victory, we are not victim. ሰብ ኣይኩን ቪክቲም፣ ቪክቲም ኣይትፃወቱ። ተሰዲድና ክንመሃር ኣለና። ተሰዲድና ዝሓዝና ሒዝና ዓድና ንኸይድ ከም ኩሉ ሰብ ዝገብሮ። ስደት፣ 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 ኩሉ ሰብ ዝተሰዲዱ፣ ኩሉ ሲስተም ኢንተግሬት ክገብር ከዓኒ ይሰርሕ ኣሎ። ኣንፎርቹኔትሊ ካብዚ ንላዕሊ ከየብዝሓልኩም ሳሚ ሓወይ፣ የቐንየለይ። እዚኦም ኮርዮም ናይ ቲክቶክ ናይ ዩቲዩብ ሸቃጦ ይፃወትልኩም እዮም ዘለዉ። እሶም ዩቲዩቦም ዝሰርሑ ሓደ መራሒ ግን ኣነ ኣይረኣኹን። እቲ መንእሰይ ኦሬዲ ኣባላሽዮም እዮም፣ ብዓሌት ገለ ክበኣስ ገይሮም እዮም። እቲ ፍቕሪ ዝነበረ መንእሰይ ኣነሲ ቅድሚ 8 ዓመት ገለ ክፈልጦ እዚ መንእሰይ ምሳይ ኣብ ዩቲዩብ ክስሕቕ ዝሓድር ዝነበረ መንእሰይ እዩ። ሕጂ ግን ኣብ ዓሌትነት እቲ መፂ ባዝሊን ይብል፣ እቲ መፂ ሓንካስ ይብል፣ እቲ መፂ ቆራይ ሓሰማ ይብል፣ ጋሽ ባርካ ኣብዑር ይብል። እዚ ረኣዮ ኣብዚ ዓይነት ሕስረት ወሪድና ዘወጠጢ ገመል ሓፀብቲ መዓኮር ትብል። ከምዚ እንዳበልና ከም ህዝቢ ወዲቕና ኢና። ሓደ ዝወደቐ ሕብረተሰብ ከዓ ክትስእ ኣለዎ። ብክልተ እግሩ ጠጠው ክብል ኣለዎ፣ ክከባበር ኣለዎ። ዲስታንስ ዝበሃል ነገር ኣሎ። ወላ ኣነ እንተ ዘይተቐቢለ ሓሳብካ የኽብሮ፣ ሓሳበይ እንተ ዘይተቐቢልካ ከዓ ተኽብረኒ፣ ቻሌንጅ ትገብረኒ። ኣነ ስለ ንዓኻ ደስ ዘብል ነገር ዘይተዛረብኩ ግን ማህፀነይ እንድሕር ትፀርፍ ኮይንካ፣ ኣቦኡ ድዩ እንድሕር ዝፀርፍ ኮይነ፣ ኣነ ዓሌቱ ገምጢለ ዝፀርፍ ተኮይነ፣ እታ ኣዴኻ ኣደይ እያ ንዓይ። ኣዴኻ ዝፀርፍ ተለኹ ሽግረይ ምስ ኤርትራን ምስ ህዝቢ ኤርትራን እምበር ምሳኻ ወይ ምስ ሓሳብካ ኣይኮነን። ስለዚ ነቲ ሓሳብ ቅተልዎ፣ ነቲ ናይ ህግደፍ ሓሳብ ቅተልዎ። ህግደፍ ኢና ብሉ ኣለዉ፣ ባራዩ ትብልዎም ኣሎ። ካባኹም ንላዕሊ ባርያ የለን። ውፉይ ቅዱስ ሚካኤል እንድሕር ትብለኒ ኣለኻ ኮይንካ፣ ኢሳያስ ሩፋኤል እዩ ክብለካ ሓጢኣት ኣይኮነን፣ ገበን ኣይኮነን። ንዓይ ኢሳያስ እኳ 60 ዓመት ተጋዲልላ ነታ ሃገር። ውፉይ እንታይ ገይርላ? እንታይ ገይርላ? ኣብ ዩቲዩብ ስለ ዝተዛረበ ድዩ ጅግና ኢሳያስ? ኢሳያስ እንታይ ገይርላ ክትብል ተኾንካ፣ ውፉይ ከ እንታይ ገይርላ? ውፉይ ህዝብና ቆይቱ ኣብ እስራኤል መንእሰያት ኣቃቲሉ፣ ምፍልላይ ፈጢሩ፣ ነቲ ሓንካስ፣ ነቲ ቆራይ፣ ነቲ ያ ውፉይ ከ መን እዩ? መን እዩ ብስልጣን ኣምፂኦ? እንታዋይ እዩ? ሕጂ ገሊኹም ዓይኒ ኣውራጃ ትርእይዎ ብገለ። ኣነ ሕማም ናይ ኣውራጃ የብለይን፣ ኣይርድኣንን እዩ ከማን እዚ ኣውራጃ። ኣነ ህዝቢ ኤርትራ ጥራሕ እየ ዝፈልጥ። ስለዚ ኣነ ዝመርሓኒ ፖለቲካዊ ንቕሓት ዘለዎ፣ ፖለቲካል ሳይንስ ዝተምሃረ፣ ኮምፒውተር ሳይንስ ዝተምሃረ፣ ዓለም ዝፈልጥ ሰብ፣ እንግሊሽ ጽቡቅ ገይሩ ዝዛረብ፣ ብውሑድ ከም ኢሳያስ ሓሙሽተ ሽዱሽተ ቋንቋ ክዛረብ ዝኽእል፣ ጽቡቅ ገይሩ ዓረብ ተዛሪቡ ምስ ኣብ ከባቢና ዘለዋ ሃገራት ብዓረብ ከረዳድኣና ዝኽእል፣ ጽቡቅ ትግርኛ ዝዛረብ፣ ጽቡቅ ኣምሓርኛ ዝዛረብ፣ ጽቡቅ እንግሊሽ ዝዛረብ፣ ካልእ ተወሳኺ ቋንቋታት ምስቲ ከባቢና ዘሎ ሃገራት ሲ ዲፕሎማሲ ክፈጥረልና ዝኽእል መራሒና ንደሊ እምበር፣ ሽሙ ቡክስታፍ ክገብር ዘይክእል፣ ሽሙ ክፅሕፍ ዘይክእል፣ ኣብ እንዳ ኣብዑር መሕለቢ እትዮሞ ትብል ነበረ ውፉይ እኮ እዩ መራሒ ትብለኒ ዘለኻ ንዓይ። ኖ። ስለዚ ርእስኹም ግዜኹም ኣይተበላሹ መንእሰያት። ህዝቢ ኤርትራ ለውጢ ክመፅእ ድዩ? እዎ ክመፅእ። ክመፅእ እዩ፣ ተረጋግኡ። ክመፅእ ተኮይኑ ግን ኣብ ሪያሊቲ ክንምለስ ክንክእል ኣለና። ኣነ ኣይቅበልን እየ፣ ናይ ዝኾነ ሰብ ሓሳብ ኣይቅበልን እየ፣ ግን ሪስፔክት ኣለኒ። ተዘይተቐቢለካ ሪስፔክት ኣለኒ። መፂኻ እንድሕር ደዓይ ቡሊ ክትገብረኒ፣ ብመፃፅኣይ፣ ብባህለይ፣ ብብሄረይ፣ ብህይወተይ እንድሕር ደኣ ንሓደ ኤርትራዊ ማለት እዩ እንድሕር ኣቢዩስ ትገብሮ ኮይንካ፣ ካብኡ ንላዕሊ ብ10 ዕፅፊ ንስኻ ትምልሰልካ። ስለዚ ኣነ ንስኻን ክንቋየቕ ንውዕል። ኣበይ ኣሎ ደኣ እቲ ናይ ሃገር ጉዳይ ማለት እዩ? ንርስዖ፣ ክንፃረፍ ስለ ንውዕል። ስለዚ እዚ ይኣክል። ካብ ሕጂ ንንየው ኤርትራውያን ስርሑ፣ ተመሃሩ፣ ገንዘብኩም ሓዙ፣ ኬድኩም ስድራኹም ረኣዩ። ኢሳያስ ብጥራጥኩም ኣይስሕቅን፣ ቁሊሕ ኢሉ ይርእየኩምን። ክንደይ በዓል ዘርእሰናይ ከማን ይኸዱ ኣለዉ። እንድሕር ዳ ሕቶ ኣለና ከዓኒ ኣብ ኤርትራ እዚ ዝቀረብ የድልየና እዩ ንብል እንድሕር ኮይና ከዓ ንሕና ንፅሓፎ። ፅሒፍና፣ ብፍላይ ኣብ ደገ ዘለኻ ኤርትራዊ ፀሓፎ፣ ሊስት ጌርካ ንኤምባሲ ዲኻ ንሃገር መንግስቲ ሕተት። ኣይሓተትና። ንሕና እኮ ክሳብ ሕጂ ኮሪና ናይ ኩራ ዘረባ ከምዚ ገይሩ፣ ከምዚ ገይሩ እምበር፣ ፅሒፍካ ንመንግስቲ እቲ ወረቐት፣ እሱራት መዓስ እዮም ዝፍትሑ? መዓስ ኢኻ ማሕበራዊ ፍትሒ ተምፅእ? መዓስ እዩ ኢኮኖሚ ዝኣቱ? መዓስ ኢኻ ልቺ? መዓስ እዩ ኢንተርነት ኢልካ ደብዳቤ ካብ ደገ ዘለኹም ኤርትራውያን ደጋፊ ተቃዋሚ ከይበልኩም ሕተቱ መንግስቲ። መንግስቲ ይኮነን፣ መንግስቲ እዩ። ኣይቅበሎን የብል ደኣ እምበር መንግስቲ እዩ። ኤርትራ ይኮነን ኣፍሪቃ ወኪሉ ዓለም ሙሉእ እንዳኸደ ይፍርም ኣሎ ኢሳያስ። መንግስቲ እዩ። ስለዚ ክቕየር ኣለዎ ደኣ ብል እምበር ከም መንግስቲ ኣምነሉን እየ እንድሕር ዝብል ኮይነ ኤርትራዊ ይኮንኩን ትብል ኣለኻ ማለት እዩ። ስለዚ ኣብ ሪያሊቲ ወላ ዕረ እንዳጠዓመና ነቲ ሪያሊቲ ኣክሰፕት ንግበሮ ኣሕዋት። Thank you so much። የቐንየለይ ኩልኹም። Thank you ኣቢማ። ኣዳ ዓይነ ገለ ዓይነት ምሻሎ ኣነ እታ ክትሃርሚያ ደልየ ዝነበርኩ ብሸውዓተ ዕፅፊ ጌርኪ ሃሪምክለይ ማርያ ተሓጒሰ። ፍዳ ኣብዚ ዘሎ መንእሰይ እሞ መወዳእታ የብሉን። ብሓቂ ምሻሎ ኩሉ በብዓቕሙ ትሪኢ ኣለኺ ከመይ ገይሩ። እሺ እዞም ኣሕዋተይ ኣብዚ እና ሎማዓልቲ ዝረኣናዮ ቪድዮታት ተተመቺናኹም ላይክ ግበሩ። እቲ ቻናል ተፈትኹማ ሳብስክራይብ ምግባር ኣይትረስዑ። እስካብ ኸዚ ዝወዳእኹም ሰባት ብጣዕሚ thank you, I love you, bye bye.